ምክብባር ልዕሊ ፍቕሪ እያ። በቃ፣ ኣኽብርራ ኣኽብርዮ። ፍቕርራ ቀሊል እንድዩ። ከተፍቅር ክትፍቀር ቀሊል እዩ። ዝኸበደ እንታይ እዩ? ሓዳር ንክቕጽል ምክብባር የድሊ። ፍቕሪ ውሒድለይ እሞ ክፋታሕ እየ ትብል የላን እኮ፣ ውብል የለን እኮ። ኣይተኽብረንን እያ፣ ትንዕቀኒ፣ ትዕቢት ኣለዋ፣ ኣይትሰምዓንን። እዚኦም እዮም ገለ ካብቲ ዝፈላሊ። እሞ ሓደራኹም፣ ሓደራ፣ ምክብባር ቀሊል ኣይኮነን። ልክዕ ከምቲ መግቢ ንደልዮ፣ ከምቲ ኣየር ነተንፍሶ፣ if want to be valued፣ በቃ ዋጋ ዘለካ፣ ክብሪ ዘለካ ክስምዓካ ኣለዎ። ስቕ ኢልካ ኮረት መወተፍቲ ጥራይ ከም ዘይኮንካ ክትፈልጥ ኣለካ። ስለዚ ምክብባር ኣገዳሲ እዩ። ፍቕሪ የራኽበካ። ሓዳር ንቕጽል ግን ርክባት እዩ፣ ምክብባር እዩ። እሞ ሓደ ሰራሕተኛ እኮ ብፍልጠቱ ይቑጸር እዩ። ክቕጽል እንተኾይኑ ግን ባህሪኡን ጠባዩን ምስ ስራሕ ብዝሳነ እዩ።